ሰላም ሰላም ተኸታተልቲ መደብ ኤሪ ፋሚሊ፣ ከመይ ኣለኹም? ከምቲ ኣነ ጽቡቕ ዘለኹ፣ ንስኹም እንኳን ጽቡቕ ክትህልዉ ናይ ወትሩ ድሌተይ እዩ። ሎማዓንቲ ሓንቲ መደብ ሒዘልኩም መጺአ ኣለኹ። ኩልኹም ያ ደስ ኢልኩም ይኸውን። ዊንተር ሓሊፉ ሳመር ኣቲና፣ ኩልና ንዛወር ኣለና፣ ንዘናጋዕ ኣለና። ገሌና ባሕሪ ንኸይድ፣ ገሌና ፓርክ ንኸይድ። ያ ግን ንእግረ መንገድና ክንገብሮ ዘለና ከዓኒ ቆርበትና ክንከላኸለሉ ኣለና። ጸሓይ ብጣዕሚ ብርትዕቲ እያ ዘላ። ቆርበትና ከዓ ኣገዳሲ ስለ ዝኾነ መልክዕና እዩ፣ ብጣዕሚ ክንከላኸለሉ ኣለና። እሱ ከዓ ሓደ ንከላኸለሉ መንገዲ ከዓኒ ናይ ጸሓይ ክሬም ንለኽዮ ንኣካላትና ማለት ንገጽና፣ ስፔሻሊ ኢድና፣ መንኮብና፣ እግርና፣ ኢድና ብምሉእ ክንለኽዮ ኣለና። ግን ስፔሻሊ ገጽና ግን ኣገዳሲ እዩ። ብጣዕሚ ረቂቕን ሰንሲቲቭ ቆርበትን ስለ ዝኾነ። እንታይ እዩ ጥቕምታቱ ተልና ከዓኒ ኣብ ሓሙሽተ ክመቕለን እየ። እታ ሓንቲ ጥቕሚ ናይ ሳን ክሬም ወይ ከዓ ናይ ሳንስክሪን፣ ናይ ጸሓይ ክሬም ካብ እርጋን ይከላኸለልና ወይ ከዓ ካብ ኣረጊት ገጽ ይከላኸለልና። ገሌና ዕድሜና ንእሽተይ ክንስና ወላ ቆርበትና ዓብዪ የምስልና ኸውን እዩ። ዕጥርጥር ይብል ወይ ኣብዚ ግንባርና፣ ምዕጉርትና፣ ጥቓ ዓይንና፣ መንከስና፣ ክሳድና ዕጥርጥርጥር ይብል። ሕጂ እዚ ዕጥርጥር ዝብል ሓደ ናቱ ቀንዲ ክስታዩ ጉድኣቱ ብሰንኪ ናይ ጸሓይ ጨረርታ እዩ። ጸሓይ ብዙሕ ግዜ ቆርበትና ምስ ዝሃርሞ ወይ ከዓ ብዙሕ ግዜ ብዘይ ዝኾነ መከላኸሊ ኣብ ደገ ኮፍ ምስ ንብል ቆርበትና ክበላሾ ይኽእል እዩ። ላይክ ቆቢዕ ክትገብር ትኽእል፣ ላቢስታ ክትገብር ትኽእል፣ ጽላል ክትገብር ትኽእል። ኣገዳሲ እዩ ክትገብሮ ኣለካ። ተወሳኺ ልዕሊኡ ግን ገጽና ክሬም ክንለኽዮ ኣለና። ግድን እዚ ናይ ጸሓይ ክሬም ክንለኽዮ ኣለና። ተደይ ኮይኑ ቆርበትና ስለ ዘይምጠጥ ክምጠጥ ኣይክእልን እዩ። ድሩቕ ይኸውን። ድሩቕ እንድሕር ኮይኑ ከዓ ጭድድ ጭድድ ጭድድ። እታ ካልኣይቲ ፖይንት ከዓኒ ካብ ጸሊም ንጥብጣብ ይከላኸለልና። ኣቐዲምና ክንከላኸሎ ኣለና ቆርበትና ኩሉ ግዜ። ጸሊም ንጥብጣብ ኣብ ኣካላትና ዝወፀና፣ ኣብ ክሳድና፣ ኣብ ኢድና ወላ ኣብ ገጽና ኣብ ኩሉ ክወፀና ዝኽእል ብሰንኪ ናይ ጸሓይ ሙቐት እዩ ወይ ከዓ ናይ ጸሓይ ጨረርታ እዩ ቆርበትና። እዚ ከዓ እንድሕር ሳን ክሬም ንገብር እንድሕር ኣለና ወይ ከዓ ናይ ጸሓይ ክሬም እንድሕር ንገብር ኣለና ቆርበትና ከምኡ ዓይነት ንጥብጣብ ጸሊም ክወፅእ ኣይክእልን እዩ። እታ ሳልሰይቲ ፖይንት ከዓ ብዛዕባ ሳንበርን እያ። ብጣዕሚ እዚኣ እታ ኣገዳሲት እያ። ሳንበርን ከዓ እንታይ እዩ? ቆርበትና ይቃጸል። ቆርበትናስ በቃ እንድሕር ኣስተውዒልኩም ብሳዋ ዝኸድኩም እንድሕር ኣለኹም ኮይንኩም እዚ ክልቲአን ምዕጉርትኻን እዛ ኣፍንጫኻን ማርማራ ተብለካ እንድሕር ኣብ ጸሓይ ወጺኻ። ሕጂ ኣነ ወላ ከምኡ ሳዋ ከይደ ነይረ፣ ኣፍንጫ ብጣዕሚ እያ ትሕመኒ ነይራ ኣብ ጸሓይ ክወጽእ ከለኹ። እዚ ከዓ መጀመርታ እቲ ናይ ሳንበርን ምልክት ብኸምኡ እዩ ዝጅምር። ብቃንዛ ይቐንዝወካ እቲ ቆርበትካ ማለት እዩ። ምስ ቀንዘወካ ሽዑ ናብ ምንታይ ይቕየር? ናብ ጸሊም ይቕየር። ካብ ጸሊም ከዓ ናብ ምንታይ ይቕየር? ናብ ማዳ ይቕየር። ማዳ ትገብር ማለት እዩ። ማዳ ብዙሕ ሰብ ማዳ ዝገበረ ኣሎ። ላይክ ኣዋልድ ጥራሕ ኣይኮነን፣ ወላ ኣወዳት ኣብ ዓሰብ ይኹን ኣብ ባጽዕ ይኹን ኣብ ዝተፈላለዩ ቦታታት ኣብ ውትህድርና ነዊሕ ዝገበሩ እንድሕር ኣስተውዒልኩምሎም ብዙሕ ኣብ ገጾም ጸሊም ጸሊም ሕርር ሕርር ዝበለ ኣለዎም። ማዳ ዘይኮነስ ሕርር ሕርር ዝበለ። እዚ እንታይ እዩ? ወላ ነዊሕ ዓመት ኣብ ኤሮጳ ተቐመጥ ወላ ኣብ ካልእ ሃገር ተቐመጥ ኣይከይድን እዩ። ኦሬዲ ቆርበትና ስለ ዝሓረረ ብዙሕ ሽግር ኣምፀልና ሜስና ካልእ ክሬም ክንጥቀም ኢና ንዕኾነ። ስለዚ ካብ ሳንበርን ስለ ዝከላኸለልና ቆርበትና ክንግደሰሉ ኣለና። ጽቡቅ ጌርና ተለኺና እዚ ናይ ጸሓይ ክሬም ክንወፅእ ኣለና ማለት እዩ። ድሕሪኡ ዝስዕበልና ሳዕቤን ከዓ ድሕሪ ሳንበርን እንታይ የስዕበልና ኣብ ኣካላትና? እንድሕር ነዊሕ ኣብ ጸሓይ እንድሕር ንቕኒ ኣለና ወይ ከዓ ንውዕል ኣለና ነዊሕ ዓመታት እንድሕር ጌርና ብኡ መጠን ካልእ ሕማም ከማዕብል ይኽእል እዩ ቆርበትና። ሓደ ካብኡ ከዓ እንታይ እዩ? እቲ ያ ሽሙ ከማን ኣይፈትዎን እየ ግን ናይ ቆርበት ካንሰር እዩ ክብሎ ስለ ዘለኒ እየ ዝዛረብ ዘለኹ። ያ ኣቐዲምና ክንከላኸሉ ስለ ዘለና ናይ ቆርበት ካንሰር ክወፀና ክእል እዩ ማለት እዩ። እቲ ሓምሻይ ከዓኒ ቆርበትና ምስ ዝረቅቕ፣ ብዙሕ ግዜ ጸሓይ ምስ ዝሃርሞ ቆርበትና ክረቅቕ ይኽእል እዩ። ብምርቃቑ ከዓ ሽዑ ነቲ ናይ ደምና ሰራውር ደምና ክረኽቦ ይኽእል እዩ። ሰራውር ደምና እንድሕር ረኺብዎ ሰራውር ደምና ከዓ ብኡ መጠን ክረቅቕ ስለ ዝኽእል እቲ ደም ኣብቲ ቆርበት ይፈስስ። ሕጂ ኣብ ብዙሓት ዓበይቲ ኮመን ንርኢና ደም ይፈስስ እዩ ኣብቲ ቆርበቶም። እዚ ደም ዝፈስስ ብሰንኪ እንታይ እዩ? ብሰንኪ ናይ ጸሓይ ጨረርታ እዩ ማለት እዩ። ጸሓይ ይሃርሞ ኣሎ፣ ብኡ ይፈስስ ኣሎ። ሕጂ እዚ ንኸይጋጥመና ኣቐዲምና ክንገብሮ ዘለና እንታይ እዩ? ናይ ጸሓይ ክሬም ክንገብር ኣለና ኣብ ቆርበትና ማለት እዩ። ኣቐዲምና ክንገብሮ ኣለና። እዚ ከዓ እዚአን እተን ሓሙሽተ ነጥብታት እየን፣ እተን ጥቕምታት ኣነ ዘዳለኽወን። እታ ከመይ ጌርና ንጥቀመሉ ትብል ከዓኒ ድሓር ክነግረኩም እየ። ቅድሚያ ግን እንታይ ክብለኩም ደልየ ዘለኹ፣ እዚ መዓስ መዓስ ንጥቀመሉ ማለት እዩ። መዓስ መዓስ ንጥቀመሉ? መብዛሕትኡ ግዜ ኣብ ደገ ልዕሊ 2 ሰዓት ምስ ትወፅእ ግድን ገጽካ ጌርካ ትወፅእ ኣለካ። ሒዝካ ከዓ ትኸይድ ኣለካ፣ ብጁባኻ ድዩ ቦርሳኻ ገለ። ሽዑ ኣብ ደገ ልዕሊ 2 ሰዓት ንፀናሕካ መሊስካ ትደግሞ ማለት ኣብ ከክልተ ሰዓት ግድን ክንለኽዮ ኣለና። እንታይ ክብለኩም ደልየ መንገደይ ከዓ እታ ናይ ብቐዳማይ ዝሃብኩኹም መልእኽቲ ነይራ፣ ምስኣ ከይትጋጨወኩም። ብዛዕባ ናይ ቪታሚን ዲ፣ ሓደ ጥቕሚ ናይ ጸሓይ ከዓ ቪታሚን ዲ ይህበና እዩ። ኣብ ቆርበትና ማለት ቪታሚን ዲ ዝስራሕ እዩ ድሕሪ ፀሓይ ሃሪምና። እዚኣ ከዓኒ ኩሉ ግዜ ፀሓይ ክትበርቕ ከላን ፀሓይ ክትዓርብ ከላን እታ ቀንዲ ፀሓይ ንረኽበላ ንኣካላትና ቪታሚን ዲ እዩ። እቲ ኣብ መንጎ ዘሎ ሕማቕ ፀሓይ እዩ፣ ብጣዕሚ ንቆርበትና ዘቃፅል እዩ። እዚአን ግን እታ ክትበርቕ ከላ ምብራቕ ፀሓይ ብዘይ ዝኾነ ክሬም፣ ብዘይ ዝኾነ ናይ ፀሓይ ክሬም ኣብኡ ተሰጢሕና ክንፅሎ ኣለና። ምሸትካ ማለት እዩ፣ ፀሓይ ክትዓርብ ከለኻ፣ ስፔሻሊ ንደቅና ነቶም ህፃናት ንኣሽቱ ቆልዑ ከዓ ኣገዳሲ እዩ እቲ ፀሓይ ክረኽብዎ ኣለዎም። እታ ሓንቲ ኢለኩም፣ ኣብ 2 ሰዓት ማለት እዩ፣ ኣብ 2 ሰዓት ክንለኽዮ ኣለና እንድሕር ፀሓይ ኣሎ ኮይኑ። እታ ካልኣይቲ ከዓ፣ እንድሕር ሓምቢስና ብጣዕሚ ኣገዳሲ እዩ። ሓምቢስካ ክትወፅእ ከለኻ ወይ ከዓ ተርሂፅካ፣ ግድን ክትለኽዮ ኣለካ ቆርበትካ። እቲ ደይ ኮይኑ ቆርበትና ካልእ ክሳይ ከማዕብል ስለ ዝኽእል፣ ከም ዝበልኩም ከማዕብል ስለ ዝኽእል። እታ ሳልሰይቲ ከዓ ሳውና ወይ እንድሕር ስቲም ተጌርና፣ ከምዚ ናይ ዓድና ጥሽ ማለት እንድሕር ጌርና፣ እንድሕር ከምኡ ጌርና እንድሕር ደገ ወፂና ቆርበትና ንፀሓይ ክግለፅ ስለ ዝኽእል፣ ክቕላዕ ስለ ዝኽእል፣ ክንገብረሉ ኣለና ማለት እዩ። እታ ራብዐይቲ ከዓኒ ያ ሻወር፣ ሳልሰይቲ ሶሪ፣ ሻወር ክንገብር ከለና ከዓኒ ኣገዳሲ እዩ። እንድሕር ብሽጎማነ እንድሕር ደሪዝናዮ ንቆርበትና ገለ ብጣዕሚ ንቆርበትና ክስታይ ይገብሮ እዩ፣ ሰንሲቲቭ ከም ዝኸውን ስለ ዝገብሮ ሳንክሬም ግብር እንድሕር ኣቢልናሉ ቆርበትና ክስታይ ክኸውን ይኽእል እዩ። ስለዚ ናይ ፀሓይ ክሬም ጥቕሚ ኣለዎ። ጥቕሚ ስለ ዘለዎ ከም ሸለል ኣይንበሎ፣ ብጣዕሚ ክንግደሰሉ ኣለና፣ ክንገብሮ ኣለና ማለት እዩ። ኣብዚ ኣዳልየልኩም ኣለኹ እንታይ ዓይነት ሳንክሬም ኣሎ ኣነ ዝጥቀመሉ ማለት እዩ። እዚአን ቀዳምነት እዚአን ፋውንዴሽን እየን። እዚ ናይ ኣዋልድ እዩ ፋውንዴሽን። ኣብ ፋውንዴሽን ናይ ፀሓይ ክሬም ኣሎ፣ ናይ ፀሓይ መከላኸሊ ኣለዎ። ኩሉ ይኮነን፣ ገለ ገለ ዘይብሉ ከ ኣሎ። እቲ ዝበዝሐ ግን ኣለዎ። ብፍላይ እቲ ማርክ ፋውንዴሽን ክትገዝኣ ከለኽን ኣለዎም። ንኣብነት እዚኣ ቦቢ ብራውን እያ ጥቀመላ ዝነበርኩ ቅድም እያ። 15 SPF ኣላታ። እንድሕር ኣብዚኣ ርኢኽን ጽቡቅ ጌርክን 15 ኣላታ እዚኣ። እዚኣ ሓንቲ ከዓኒ ናይ እዚኣ ማክስ እያ። እዚኣ ከዓኒ 30 ኣለዋ፣ 30 SPF ኣለዋ። እንድሕር ኣብዚኣ ርኢኽን ጽቡቅ ጌርክን ኣብዚኣ ኣላታ፣ 30 ኣላታ። ካልእ ናይ ቆልዓ ኣለኒ፣ ንጓለይ ዝጥቀመላ ማለት እዩ። እዚ ሓንቲ ኣብዚ ኣላትኩም ፕላስ እዚኣ 30 SPF ኣላታ፣ 30። እዚኣ ከዓኒ ፕላስ 50 ኣላታ። እዚ ንምንታይ ዘርእየኩም ዘለኹ? እቲ ክንጥቀም ከለና ብቁፅሪ እንድሕር ርኢናዮ ከከም እቲ ቁፅሪ ዝዓበየሉ ብኡ መጠን ከዓ እቲ ናይ ምክልኻል ዓቕሙ ይዓቢ ማለት እዩ። እንድሕር 30 ተጠቂምካ ደሓን ዝኾነ ቆርበት ብዙሕ እንድሕር ሰንሲቲቭ ተደይ ኮይኑ፣ ብዙሕ እንድሕር ማለት ትንኩፍ ተደይ ኮይኑ ቆርበትካ 30 ክትጥቀም ሪኮመንድ ገብረኩም። እንድሕር ማራ ሰንሲቲቭ እንድሕር ኮይኑ ወይ ከዓ ብፍላይ ናይ ቆልዑ ማራ ሰንሲቲቭ ከምዚ ቀያሕቲ ቆልዑ እንድሕር ኮይነን፣ 50 ተጠቐማ ደስ ይብለኒ ኣነ። ስለምንታይ ብጣዕሚ እዚ 30 ክውሕዶም ይኽእል እዩ፣ 50 ግን ዝበለፀ ይብል ኣነ። እዚ ናይ ቆልዑ እዩ። እዚአን ፍሉጣት ማርክ እየን፣ ዝዊትሳል ዝበሃላ ማለት እዩ። እንድሕር ሪኢኹመን ኣብ ብዙሓት ኣለዋ፣ ዋላ ሻምፖ ከምዚ ገለ ኣለዉ፣ ፍሉጣት እየን እዚአን። ኣብ ዝኾነ ናይ ክስታይ ክትረኽብዎን ትኽእሉ ኢኹም፣ ኣብ ዝኾነ ናይ ቆልዓ ዝሽየጠሉ ወይ ከዓ ላይክ ናይ ኮስሞቲክስ ወይ ከዓ ናይ ሻምፖ ናይ ገለ ዝሽየጥ ድኳናት ኣብ ከምኡ ክትረኽብዎ ትኽእሉ ኢኹም። ኤንድ ናይ ዓበይቲ ከዓ እዚኣ ኣላትኒ ፕላስ 50 እያ፣ ኖርማል ኒቪያ እዩ፣ ናይ ኒቪያ እዩ ግን ፕላስ 50 እያ እዚኣ። ቅድሚ ሕጂ ፕላስ 30 ነይራትና፣ ሕጂ ግን የብለይን። እዚኣ ፕላስ 50 እያ፣ ኣገዳሲት እያ። እዚኣ ምንታይ እጥቀመላ ኣነ? ንኢደይ፣ ንክሳደይ፣ እግረይ ገለ እጥቀመላ እየ። ንገፀይ ካልእ እየ ዝጥቀም። ዝኾነ ሰብ ግን ክገብራ ክእል እዩ፣ ንገፁ ዋላ ክጥቀመላ ክእል እዩ። እዚኣ እንድሕር ኖርማል ኮይኑ ቆርበትና እንድሕር ሰንሲቲቭ ተደይ ኮይኑ እዚኣ ክትጥቀም ንኽእል ኢና ንገፅና፣ ፕላስ 50 ማለት እዩ፣ 50 SPF። ኣነ ግን ዝጥቀመላ ክርእየኩም እየ። 130 እየ ዝጥቀም። እያ እዚኣ 130 እያ። ሕጂ ክርእየኩም እየ ከመይ ጌርና ከም ንለኽዮ። ጓለይ ክርእየኩም እየ። እታ ናይ ጓልታ ዝበልኩኹም ፕላስ 50 እሳ እያ ክጥቀም። እዚኣ ናይ 30 ቅድሚ ሕጂ ትጥቀመላ ነበርኩ እያ፣ ግን ሕጂ ፕላስ 50 ኣብ ገጻ እዚኣ ጌርና ገጻ ንጅምር ማለት እዩ። የስ። ከምዚኣ ጌርና እያ ገጻ፣ ኢዳ፣ እግራ ክለኽያ እየ። ሓንቲ ተወሳኺት ፖይንት ከዓ ክውስኸኩም፣ ያ ገሌና ሕጂ ክስታይ ኣለና፣ ጸሊም ጸሊም ዝወፀና ወይ ከዓኒ ማዳዲ ወይ ገለ ዝወፀና፣ ነቲ ማዳዲ ነቲ ጸሊም ነገር ክነጥፍእ ክንብል ካልእ ክሬማት ንጥቀም ኢና ማለት እዩ፣ ካልእ ኬሚካላት ማለት እዩ። ንሱ ከዓ ነቲ ገጽና ይኣልዮ እዩ ንሽዑ፣ I don't know፣ ይኣልየልካ እዩ፣ ወላ ቶታል ከማን ክኣልየልካ ይኽእል እዩ። ግን እንታይ ኣለ እቲ ጸገም፣ ምስ ኣቋረጽናዮ ወይ ከዓ ደገ ምስ ወጸና ገጽና ይጸልሞ ወይ ከዓ ገጽና የቃጽሎ መሊሱ። እቲ ቆርበትና ኦልሬዲ ረቂቑ ኣሎ ወይ ከዓኒ ሰንሲቲቭ ኮይኑ ኣሎ ንዝኾነ ንብርሃን፣ ንጸሓይ፣ ንሓዊ፣ ወላ መግቢ ክሰርሓ ከለኽን ኣብ ክሽነ ድዩ ኣብ ገለ፣ ወላ ከማን ኖርማል ናይ ቀትሪ ብርሃን እንድሕር ሃሪሞ እቲ ቆርበትና ክበላሾ ስለ ዝኽእል፣ እዚ ኸዓ ኣገዳሲ እዩ። እዚ ናይ ጸሓይ ክሬም ክትጥቀም ኣለካ። እሱ እንድሕር ክትገብራ ክትጥቀማ እንድሕር ኮይንክን ቀጻሊ ጸሓይ ይሃሉ ኣይሃሉ ኣብ ከክልተ ሰዓት ኣብ ዘዝወጸኽናሉ ደገ ወላ ኣብ ገዛ ከለኽን ዲኽን ክትገብራ ኣለክን ማለት እዩ። ወላ እቶም ኣወዳት ክትገብሩ ትኽእሉ ማለት እዩ። እቶም ኣወዳት ወላ ትጥቀሙ ከምኡ እንድሕር ኣለኹም ወላ ንስኹም ከማን ግበሩ። ብጣዕሚ ክጠቕመኩም ነቲ ቆርበትኩም ፕሮቴክት እዩ ዝገብሮ። ፕሮቴክት ነቲ ቆርበትኩም ሶሪ ይከላኸለሉ እዩ ማለት እዩ። ስለዚ ብጣዕሚ ኣገዳሲት እያ። ኣበይ ድኳናት ንረኽቦ ከዓ፣ ያ ኣብ በዓል ከምዚ ናይ ኮስሞቲክስ ድኳናት ወላ ኦንላይን እንድሕር ምናልባት ዘይትረኽቡ ተኮይንኩም ከምኡ ዓይነት ናይ ሳን ክሬም ወይ ከዓ ናይ ሳንስክሪን ድኳን እንድሕር ዘይትረኽቡ ኮይንኩም ከዓ ኣብ ናይ ሻምፖታት ወይ ከዓ ኣብ ናይ እዚ ፋርማሲ ገለ መለ እንድሕር ዘይረኸብኩሞ ኣብ ኦንላይን ኣለኩም፣ ኣብ በዓል ኣማዞን ኣለኩም፣ ኣብ ዝተፈላለየ ሳንስክሪን ኢልኩም መፅሓፉ ሳንስክሪን እንድሕር ኢልኩም ፅሑፍኩም ኣብቲ ጎጉል ኣብ ዝኾነ ቦታ ክትረኽብዎ ትኽእሉ ኣሎ ማለት እዩ። ስለዚ ያ ብዛዕባ እዚ ዝበልኩኹም ዝኾነ ነገር ርእይቶ ወይ ከዓኒ ሓሳብ ትውስኹ እንድሕር ኣለኹም ወይ ከዓ ሕቶ እንድሕር ኣለኩም ትሓቱኒ ትኽእሉ ኢኹም። ወላ ያ ትውስኽዎ ነጥቢ ተለኩም ከዓ ፅቡቕ ትውስኹለይ ትኽእሉ ኢኹም። ስለተኸታተልኩምኒ ብጣዕሚ የቐንየለይ። ከምዚ ጌርኩም ግዜኹም ብምሃብኩም ኣብ ቀጻሊ ብኻልእ ስራሕ ክሳዕ ንራኸብ ከዓኒ ያ ቻው። ሰላም ቅነ። ሳብስክራይብ፣ ሼር፣ ላይክ ከዓ ካባኹም ኣይፈለየኒ። Thank you. ያ ቻው።